ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ዩቱብ ቻነል፣ ከመይ ቀኒኹም? በብዘለኹሞ ከባቢ ድማ ገሊኹም ከመይ ሓዲርኩም፣ ከመይ ውዒልኩም፣ ከመይ ኣምሲኹም? ንሎሚ እምበኣር ከምቲ ኩሉ ግዜ እንገብሮ ሕጂ እውን ፍሉይ ጋሻ ሒዝና ቀሪብና ኣለና። ናይ ሎሚ ዕላልና ናብ ስፖርትን ናብ ምልከት ቋንቋን ዘተኮረ ክኸውን እዩ። ናይ ሎሚ ጋሻና ምሉእ ሽሙ ባዕሉ ከላልየና እዩ። መጀመርያ ጋሻና እንኳዕ ደሓን መጻኻ። እንኳዕ ደሓን ጸናሕኻ። ኣብዚ ደስ ዘብል ከባቢታት ብምዃን ኢና ናይ ሎሚ ቃለ መሕትትና ነካይድ ዘለና እሞ፣ ከምቲ ንዓይ ደስ ኢሉኒ ዘሎ ደስ ኢልካ ክኸውን ተስፋ እናገበርኩ፣ እስከ ምሉእ ሽምካ ኣላለየና። ብመጀመርታ የቐንየለይ ሃይለ ደብረጽዮን፣ ንዓይ እውን በሃይለኒ ኣሎ። ኣግራብ ዘሎ ቦታ እንደ ትፈቱ፣ ከምኡ እዩ። ገረብ መልክዕ እንዲ። ሙሉእ ሽመይ ሞጎስ ፍስሃየ ክፍለ ይበሃል። ጽቡቕ። ኣብ ኢትዮጵያ ኣብ ኣዲስ ኣበባ እየ ተወሊደ። ኣብ ፖሊስ ሆስፒታል፣ ብድሕሪኡ ኣብ ዝተፈላለየ ክፋላት ወለጋ ክፍለ ሃገር ዝበሃል ኣብ ዝተፈላለዩ ከተማታትን ሓውሲ ከተማታትን ንነብር ነይርና ማለት እዩ። ሰላም ምስ ኮነ ኸዓ ተስዓታት፣ 95 ዝሓለፈ ዓመት ሕጂ ልክዕ 25 ማለት እዩ። ዝሓለፈ ጾመ ፍልሰታ ልክዕ 25 ዓመት ኢና ገይር፣ ሙሉኣት ስድራ ቤት ኢና መፂና። ኣብ ኣስመራ ካብ ትኣትዉ? ኣብ ኣስመራ ካብ ንኣቱ። ኦኬ፣ ጽቡቕ። ኣብ ብዙሕ ሞያታት እትነጥፍ መንእሰይ ኢኻ። ገሊኡ ሞያታት ንነብስኻ ኢልካ ትገብሮ እዩ፣ ገሊኡ ሞያ ኸዓ ብደረጃ ከም ስራሕ እትነጥፈሉ እዩ እሞ፣ ሓደ ብሓደ ክንጅምሮ ኢና። ዘለናዮ ከባቢ ገለ ካብቲ ገለ ሞያታትካ እተሰላስለሉ ከባቢ እዩ እሞ፣ ኣብ ስፖርት ልዑል ተገዳስነትን ልዑል ኣድህቦን ኣለካ። እንታይ ዓይነት ስፖርት እዩ እስከ ገለ በለና? ኣዋ፣ ሕጂ ስፖርት ብተፈላለየ እንደ ዝነጥፍ፣ ኣብ ካራተ ይነጥፍ ነይረ እየ፣ ኣብ ጂም እውን ይነጥፍ ነይረ እየ። ግን ዝበዝሐ ሓይለይ ኣብ ጉያ እግሪ እዩ። ጉያ እግሪ ነዊሕ፣ ናይ ነዊሕ ርሕቐት። እዚ ቦታ እዚ ሕጂ ብዙሕ ግዜ ጎየለይ። ኦኬ። እዚ ከባቢ ኣስመራ ዘሎ ሕጂ ብምሉእ እዚ ዓድታት ጸሎት በሎ፣ ጉልዕ በሎ፣ ብምሉእ እዚ ነስመራ ከቢቦማ ዘለዉ ዓድታት ዘይበጻሕኳስ የለን ማለት እንተበልኩስ ምግናን ኣይኮነን። ካብ ኣስመራ ክሳብ 5 ክሳብ 10 ኪሎ ሜተር ዝኸውን ከባቢታትሲ ብጉያ በጺሕካዮ ኢኻ? ኖ፣ ልዕሊኡ 30 ኣሕልፍ። ናይ 3 ሰዓትን ገለን ኣሓልፍ እየ። ኣብ ኮሚት እንታይ ሽመይ። እንታይ ዓይነት ጉያ እዩ? ሕጂ ኣብ ጉያታት እውን ኣብቲ ዓይነት ጉያ እውን ፍልልይ ኣሎ እሞ፣ ምናልባት እቶም ኣብ ኣትሌቲክስ፣ ኣብ ማራቶን፣ ኣብ ገለ ዝሳተፉ ይፈልጥዎ ኮኑ። እንታይ ዓይነት እዩ ንስኻ ተካይዶ? እዋ፣ ሕጂ ኣብቲ ጉያ እንተ ደኣ መጺና፣ ናይ ተወዳዳራይ ጉያ ዝበሃል ኣሎ። ሪክሬሽናል ራነር ዝበሃል ናይ ጥዕና ኢሎም ድጎዩ ኣለዉ። ዝተፈላለየ ዓይነት ጉያ እዩ ዘሎ። ሕጂ እቲ ኣነ ድጎዮ ወልፍታት እንዲ ነይረኒ ሕጂ፣ ናይ ጫት ነይረኒ። ሓደ። እቲ ተወሊደ ዝዓበኹሉ ናይቲ ከባቢ ማለት እዩ። ናይ መዘናዊ ጽልዋ ድዩ፣ ናይ ገዛውቲ ጽልዋ ድዩ፣ ናይ ጫት ወልፊ ነይረኒ፣ ናይ ሽጋራ፣ ናይ መስተ ነይረኒ። ካብኡ ሒዘ ዝመጻኹ ማለት እዩ። ካብ ኢትዮጵያ? ካብ ኢትዮጵያ ሒዘ ዝመጻኹ። እሞ ኣብዚ ዝቐጸልኩ። ኦኬ። ሕጂ እቲ ጉያ ኣብ ክለባት እውን ኣትየ ነይረ እየ ማለት እዩ። ነቲ ወልፊ እዚ ከም መጥፍኢ እየ ዝጥቀመሉ ነይረ። ግና ዋላ እንዳጎየኹ ግን ኣይገድፈንን ነይሩ እቲ ወልፊ። ሕጂ ንኣብነት ካብዚ ተበጊሰ ጻዕዳ ክርስትያን በጽሕ እሞ መጽእ፣ ኣብ ክንዲ ጽማቕ ጸባ ትሰቲ እንታይ ይገብር ነይረ? ከምኡ ኣጋጥመኒ ነይሩ። ሽጋራ ስሕብ ነይረ። ኦኬ። ሰትየ ደይኮንኩስ እቲ ነብሰይ እቲ ወልፊ ሒዝኒ። ወልፊ ሒዝካ ስለ ዝጸንሐ። ኦኬ። ብዙሕ ወልፊ ስለ ዝኾንኩ ኣብቲ ሰዓት እቲ። እወ። ኣከሓሒስዎ ደሞ እዚ ናይ ስፖርት ንጥፈታትካ ነቲ ዝጸንሓካ ወልፍታት ኣወጊዱስ ሓድሽ ልምዲ ናይ ስፖርት ኣጥርዩልካ ዶ? እዋ፣ ከመይ ደኣ? እሱ እንደ ደኣ። እሱ እቲ ዓቢ እንታይ እዩ እምበር፣ ዓቢ ኣበርክቶ ገይርሊ እዩ ንዓይ። ሕጂ ሙሉእ ብሙሉእ ካብ ወልፍታት ናጻ ኢኻ ዋላ? ናጻ ኮይነ ኣለኹ፣ ሳላ እቲ ጉያ ማለት እዩ። ኦኬ። ሳላ እቲ ስፖርቲ፣ ኣብ ስፖርቲ ጥራይ ምድሃበይ፣ ካብቲ ክጠቕሶ ዝጸናሕኩ ወልፍታት፣ ካብቲ ግዙእ ናይ ወልፊ ምዃን ናጻ ኮይነ ኣለኹ። ሕጂ እቲ ልምዲ ናብ ምንታይ መጺኡ? እቲ ናይ ወልፍታት ክጠቕሶ ዝጸናሕኩ፣ ናይ ጫት ዶ፣ ናይ ሽጋራ፣ ናይ መስተ ነበረ፣ ካልእ ኣሎ ከምኡ፣ ናብቲ ስፖርቲ እዩ መጺኡ ዘሎ ማለት እዩ። እቲ ስፖርት ሕጂ ዳርጋ ኣብ ደመይ ኣትዩ ዘሎ። ኦኬ፣ ጽቡቕ። ኣብቲ ዝዓበኻሉ ከባቢ ጫት ከም ወልፊ ይሕሰብ ኣይነበረን፣ ከም ኣካል መግብታት ድዩ ዋላ ከም ባህሊ፣ ከም ፋሽን፣ ከም ፋሽን። ኣነ ገዛ ርእሲ ሕጂ ሽጋራ ወይ መስተ ክትንክፍ ከለኹ ሕጂ ሲ፣ ኣብዚ በቲ ናይ መንእሰያት ኣዘራርባ ሽዑ ነበረ፣ ኣዝመሪኖ፣ ወዲ ሹቕ፣ ገለ ከምኡ። ሽጋራ ተስሒብካስ ወዲ ሹቕ ትኸውን። ጫት ገለ ተደኣ ኣቢልካስ ምስኦም ሲ መስተ ገለ፣ ውቃጦ፣ እዚ ሓፂር ማልያ ተጌርካስ ወዲ ሹቕ ኣዝመሪኖ ይኮንካን ገለ ዝብል እቲ ርድኢት ናይቲ ከባቢ። ሽጋራ ስሒብካስ ምዕቡል ኢኻ በቃ። ሎሚ ግን ክሓስቦ ከለኹ እንታይ እዩ? ክሳብ ክንደይ ፋራ ከም ዝነበርኩ ኣብዚ ሎሚ ኮይነ ሓስቦ ከለኹ ማለት እዩ። ጽቡቕ። እስከ ናብዚ ናይ ስፖርት ክንምለስ። ከባቢታት ኣስመራ ኩሉ በጺሕካዮ ኢኻ። ኣየናይ ሰዓታት ኢኻ ንስፖርት ትሃርፎ? ስፖርቲ ነዚ ንጉያ ማለት እዩ። ወጋሕታ ኣሎ፣ ኣብ ኩሉ ወቕቲ እዩ። ወጋሕታ ቅድሚ ሰዓት 5 ኣሎ፣ ናይ ቀትሪ ኣብ እዋን ጸሓይ እውን ኣሎ። ድሕሪ ፋዱስ ከምዚ ሰዓት እውን ኣሎ። ሕጂ እቲ ጸሓይ ኣብ እዋን ዓራርቦ። እቲ ሕጊ ሳይንስ ግን ክንመጽእ ከለና ቅድሚ ጸሓይ ብራቕ ጉየ እዩ ዝብለካ እቲ ሕጊ። ቅድሚ ጸሓይ ምብራቓ፣ ድሕሪ ጸሓይ ምዕራባ ክትጎይ ኣለካ እዩ ዝብለካ። ጸሓይ ብዙሕ ክትረኽበካ የብልካን ይብለካ ኣብ ጉያ ማለት እዩ። እቲ ነብስኻ ምእንቲ ንኸይኮን። ድሕሪ ሕጂ እቲ እዋናት ከምኡ እዩ። ዋላ ዝናብ እንዳዘነበ እውን ድጎየሉ እዋናት ነይሩ እዩ። ደበና ከሎ ሕጂ፣ ደበና እዚ ግመ ከሎ፣ ግመ በዚ ናይ ኣርባዕተ ኣስመራ እንዳሰገን፣ ካብ ዕለታት ሓደ መዓልቲ ተበጊሰ፣ ካብ ገጀረት ተበጊሰ፣ ገጀረት እንዲ ገዛውትና፣ ገጀረት ዓቢ። ካብ ገጀረት ዓቢ ተበጊሰ፣ ብእንዳ ኮርያ ገይረ፣ ብውሽጢ ውሽጢ በቲ ናይ ሃይዌይ እንዳሰምበል ገይረ፣ ብስፔስ ሓሊፈስ ኣበይ በጽሕ? ዓዲ ኣቤቶ ሓሊፈ፣ ዓዲ ንፋስ ገይረስ፣ በቲ እንዳ ኤራ ናይ ዓዲ ንፋስ። ግመ እዩ ደሎ። ቅድሜኻ ይረኤኒ። ሕጂ ኣበይ በጽሕ? በቲ እንዳ ሰገን ገይረ ቤት ገርግሽ ተጠዊነ ክመጽእ እቲ ሓሳብ ድዩ? እቲ ግመ ግን ኣንፈት ኣጥፊኡለይ። እዚ ግመ እባ ነፋሪት ጥራይ ኣይኮነን፣ መካይን ጥራይ ኣይኮነን፣ ዋላ ንዓይ እውን ኣንፈት ኣጥፊኡለይ። ሕጂ ናበይ ኣትየ? ዘይሓሰብኩ ኣብ ዘይፕላነይ ኣብ ምንታይ ኣትየ? ኣብ ጸድፊ ድርፎ ኣትየ። በቲ ግመ ተኸሊለ። ደሓር እየ በቲ ናይ እንዳ ሰገን ደሎ ህንጻ እንዳረኣኹ እንዳበልኩ፣ ሰባት እውን ከምኡ ኣንፈት ጠፊእዎም ይሓቱኒ ነይሮም። ኣድጌ ዶ ርኢኻ ድብለኒ እንታይ ትመጽእኒ ኣጋጣሚ ከምቲ ናተይ ተሸፊንዎም እቲ ገጾም። እታ ሓንቲ እውን ግራትና በየን እዩ ዘሎ ትብለኒ ጓል ዓዲ ነፋስ ብኡ። ንዓይ እውን እንታይ ሽሙ እዩ ከይደኒ ኢለ ተገሪመ ሽዑ ኣንፈት ኣጥፊኤ ማለት እዩ ብግመ እቲ ወቕቲ ናይ ምጉያይ። ኣብዛ ፊትካ ዘሎ ኢኻ ትርኢ እምበር ነዊሕ ኣይትርኢን ኢኻ። ብዙሕ ግዜ ከምኡ ኣጋጥመኒ ነይሩ። ብለይትን እሞ ኸኣ ኣግራብ ኣብ ዝበዝሖን ኢኻ ንጥፈታትካ ተካይድ ነይርካ እሞ፣ እስከ ኣብ ከምዚ ኣጋጣሚ ኸኣ ዝበዝሐ ግዜ እቲ ለይቲ ዝጥቀመሉ ኣካል ኣሎ። እንስሳ ዘገዳም ብግዜ ለይቲ እዮም ንጥፈታቶም ዘሰላስሉ። ስለዚ ኣብ መንጎኻን ኣብ መንጎኦምን እውን ገለ ምስሕሓባት ናይ ኣጠቓቕማ ግዜ እውን ክህሉ ይኽእል እዩ። ዘጋጠመካ እስከ ገለ በለና። እዋ፣ ኣራዊት ሕጂ እዚ ናይ በረኻስ ብዙሓት የጋጥሙኒ እዮም። ኣበይ እዮም ከጋጢሞምኒ? ኣብዚ ፓርክ ሰማእታት። እቲ ደጋጠመኒ ግን ቀትሪ ምዃኑ እዩ። ለይቲ እንተዝኾንሲ ዋላ ሓንቲ ትቕበሎ ኢኻ። ብቐትሪ ነብሪ ኣጋጢሙኒ ኣሎ ሕጂ ንዓይ ፊት ንፊት። ውኻርያ። ኣብ ፓርክ ሰማእታት? ፓርክ ሰማእታት እዩ። ካብ ኣስመራ ናይ 5 ኪሎ ሜተር እዩ። እዋ፣ ካብዚኣ ናይ ጥቓ ኣስመራ። ኣይከውንን እውን። እዋ፣ ኣግራብ ኣሎ እቲ ቦታ። እቲ ቦታ ከ ንምንታይ ደፊርካዮ እንተ ደኣ ኢልካኒ፣ ተምሃሮ ከለናስ ማእቶት ከለና ፈልሲ ገለ ገለ ንተክል ነይርና። ብኸምኡ እየ ዝደፍሮ እቲ ቦታ። ትጻድፍ ኩሉ። እዚ ጉልዒ ገለ ብኸምኡ እየ ዝደፍሮ። ሜዳና ኢልካ ኢኻ ከድካ። ሜዳና እዩ፣ ከምቲ ናይ ቀደም ጀማዓ ዘሎ ገለ እዩ ዝመስለኒ። ደሓር ግን ምስ ረኣኹ፣ ቤኔባ እየ ዘሎ። ሕጂ ሓደ እዋን ከመይ እስከ እታ ናይ ነብሪ ቀንዲ? ነብሪ በዚ ፓርክ ሰማእታት እዩ። ሕጂ እጎይ ነይረ። እንዳ ጎየኹ ከለኹ ሕጂ ኮንዲሽን መጺለይ። ኮንዲሽን ማለት ጽቡቕ ቁመና መጺለይ። በቃ እቲ ነብሰይ ጽቡቕ ተቐባቢሉ። ናሃሪ ድማ መጺለይ ጽቡቕ። ሕጂ ኣነ እንዳ ጎየኹ ከለኹ ስፒድ ነይርኒ፣ ጽቡቕ ኣካይዳ፣ ባህ ኢለኒ እየ ደወይ ነይረ። ምስ ሙሉእ ሓይሊ ማለት እዩ። ሓይለይ መጺለይ፣ ጽቡቕ ተሰማሚዑ ነብሰይ። ሕጂ እንዳ ኸድኩ ከለኹ ኣብቲ ኣንጎሎ ናይ ጎቦ ፍልይ ዝበለ እንስሳ ጸንሓኒ። ማለት ጭርኡ ከምዚ ገብር፣ ከምዚ ኣብ ሓሳብ ደኣተወ እዩ፣ መልሓሱ ውጽእ ገለ፣ እንታይ ደኣ እዚ ፍሉይ እንስሳ ደይረኣኽዎ እብል። ቅድሚ ሕጂ ኣይረኣኽዎን፣ እዚ ፍሉይ እዩ ካብዞም ዝርእዮም። ኣህባይ የጋጥሙኒ እዮም፣ ኣዛብእ እውን ኣጋጢሞምኒ እዮም፣ ብቐትሪ ማለት እዩ። ረፋድ፣ ሰዓት 9 ናይ ንግሆ ገለ ኣጋጢሞምኒ እዮም። ማንቲለ እውን ተጋጥመኒ እያ። ውኻርያ እውን ተጋጥመ። እዚ ደኣ እንታይ ፍልይ ዝበለ ድሙ መስል ኢለ። ጭርኡ ተረኣኽዎ ናይ ውኻርያ ይኹን ነዊሕ እዩ። ጥምት ኣቢሉኒ። ኣነ ሕጂ እቲ ስፒድ ክቋጽሮ ኣይከኣልኩን፣ ቁልቁል እዩ። እቲ ዝነበረኒ ናሃሪ ክቋጽሮ ኣይከኣልኩን፣ ምስቲ ዝነበረኒ ውትፍ ኢለ። ንሱ ኸኣ ሰንቢዱ ናበይ ገጹ ከም ዝኸይድ። ኣነ ሕጂ ንክዳነ ምሕረት ቤተክርስትያን ንታሕቲ ገጸይ ወሪደ፣ ነብሪ ምዃኑ ግን ፈሊጠ። ሕጂ ቆልዓ ከለኹ እንታይ እንዳበሉ እዮም እቲ ዘረባ፣ ሕጂ ነብሪሲ ተቐዳዲሙ እዚ ርእስኻ እዩ ዝኸፍተካ ስለ ዝበሃል፣ ሕጂ እሳ ኣብ ርእሰይ ስለ ደላ ናይታ ቁልዕነት ጡይ እንዳበልኩ እየ ዝጎይ ዘለኹ። ሕጂ ተረኣኹ ነብሪ የለን። እሱ እውን ሰንቢዱ ማለት እዩ። ሃዲሙ ከይዱ እሱ። ክሳብ ቤተክርስትያን ኪዳነ ምሕረት ዝበጽሕ ንድሕሪት እንዳረኣኹ እየ ዝኸይድ ነይረ። ክመጸኒ ነብሪ ኣይገድፈንን እዩ። ነብሪ ደፋር እዩ፣ ኣይገድፈካን እዩ። ሕጂ ብዙሓት ሰባት ምስ ነገርኩም ተጠንቀቕ፣ ነብሪ ሓደገኛ እዩ። ጽፍሩ ሰዲዱ ሲ ሃሲካ እዩ እንታይ ሽሙ ዝገብር ኢሎምኒ። ኣብቲ ከባቢ ነይሮም ሕጂ እቶም ብሄራት፣ ናይ ትግሬ ብሄራት፣ ቅድሚ ሕጂ እውን ሓቶም ነይረ። ኣብ ከበሳ ደሎ ማለት እዩ። ኢባ እብሎም፣ ኢባ ኣቦ ማለት እዩ። ኢባ ነመርሃላ እብሎም። ቅድሚ ሕጂ ሓቶም ነይረ እየ። እወ። ስለምንታይ እቲ ቦታ ኣግራብ ስለ ዝመልአስ እንስሳ ክፈጥር ይኽእል እዩ ዝብል ሓሳብ እወ፣ ነይርኒ። እወ። ኢባ ነመርሃላ ኢሎም ላንጋ ላንጋ ኮይኖም። ግን ረብኻ ተወኪስካ ኸይድ ኢሎምኒ። ነግሩኒ ይደልዩ። እወ። ከይፈርሕ ኢሎም እዮም። እወ። ንኣሽቱ ግን ምስ ተሓቶም ኣለዉ ብሉኻ። ኣለዉ ብሉኻ። እቶም ዓበይቲ ይነግሩኻን እዮም። እንታይ ምዃኑ ከይትፈርሕ ብሉኻ። ፈሪሕኻ እኮ ትእለ ኢኻ። ክነግሩኻ ኣለዎም እቲ ሓቂ። እቶም ንኣሽቱ ኣለዉ ብሉኻ ርኢና ከምዚ ግን ሰብ ተንኪፉ ይፍልጥን እዩ። ካልእ እንስሳ ኸ ተሃላሊኽካ ዝፈልጥ ኣሎ ድዩ? ዝብኢ እንዳጎየኹ ከለኹ ማይ ከይተማላእኹ ካብ ገዛ ወፂአ። እወ። ሕጂ ክትጎይ ከለኻ ማይ የድልየካ እዩ። ነዊሕ ጎየሲ ኣብቲ ቦትኡ እየ ኣትየ። እወ። ሕጂ በለስ ስለነበረ ኣብ እዋን ክረምቲ ነቲ በለስሲ መተርከሲ ገበሮ፣ ነቲ ፍረፍሪኡ እንዳውፃኹ ነቲ በለስ ውሕጦ። እወ። ማይ ካብ ማይ ይጥቀመሉ ኣለኹ ማለት እዩ። ኣነ ኣብቲ ልዕሊ በለስ፣ ትሕቲ በለስ ዝብኢ ዘሎ ይመስለኒ። ስፍራ ዝብኢ ጸኒሑ። ኦ። ሰብ የለን። ኣብቲ ውሽጢ ጸድፊ እያ እቲ። እወ። ኣብቲ ውሽጢ ጸድፊ ናይ ጉልዒን እወ። ናይ ጸሎትን። እዚ ቦታ እውን እግሪ ጉዕዞ ንገብረሉ ስለ ነበርና፣ እወ። ኣግራብ ከምኡ እቲ ፈልሲ ንተክል ስለ ነበርና፣ ብኸመይ ደፊረ? እቲ ድፍረት ሕጂ በይንኻን ምስ እኩብ መሳርሕቲ ጀማዓትካን በበይኑ። ሕጂ ኣነ ሕጂ ነቲ በለስ ውሒጠ ውሒጠ፣ ነቲ ፍሪኡ ግን ትፎ እየ ድብሎ ነይረ። እወ። እቲ ዝብኢ ሕጂ ተበራቢሩ ካብ ድቃሱ እንዳበለ ወፅእ። ቀትሪ እኳ እየ። ኣነ ሽዑ ሰንቢደ ዝገብሮ ስኢነ ወፂት ዝብኢ ናብቲ ኣፈ ፍክረለይ ከምዚ ኢሉ። ሰብ የለን ምሳይ፣ ግን ኣነ ሽዑ በትሪ ሒዘ፣ ሮማይ በቃ እዚ ደኣ ጠሚዎ ሲ ከቆርሰኒ ኢለ በቃ ተጠሚዎ ይገድፈንን ኢለ በትሪ ሒዘ ብኢደይ። እወ። ፍርሕላ ፈጥፈጥ ኢለ። እወ። ግን ሽዑ እንታይ ገይረ? ዓወት ኢለ። ሰብ እወ። የለን፣ እወ። ምሳይ ሰብ የለን። እወ። ግን ዓወት፣ ዓወት ኣለኻ ዶ? ኣለኻ ዶ ዓወት እንዳበልኩ ኸይድ። ሕጂ እንታይ ይበሃል? ናይ እንስሳታት ሲ ሓንሳብ ይፍትነካ ይገድፈካን እዩ። እወ። ክብሉ ሰሚዐ እየ። እቶም ዝያዳ ኣብቲ ከባቢ ተወልዶም ዝዓብዩ ዝፈልጡ ይነግሩኒ ማለት እዩ። እወ፣ እወ። ዝብኢ ክፍትነኒ ብቕድሜይ ክጸንሕ ሕጂ እውን ኣይፈርሓሉን እየ እንዳበልኩ እየ ዝኸይድ ዘለኹ። ንጎቦ ኸኣ ምስ ቃል ይሕሸኒ፣ ንጎቦ ይደፍርን ይበሃል። እወ። ከምኡ ይበሃል ሰሚዐ። ሕጂ እኸይድ፣ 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 ልበይ ትሃርም እያ ደላ። ቀጥ እየ ድብል ዘለኹ። በቃ ክቃለስ እየ ዋላ በቃ ህይወት እያ፣ ህይወትን እንታይ ሽሙን እየ እዚኣ እንዳበልኩ እኸይድ፣ እኸይድ፣ ልዕሊ ጎቦ ተሰቒለ ተረኣኹ የለን እቲ ዝብኢ። ጠፊኡ። ካልኣይ ሳልሳይ ፈተነ እውን የለን ከምቲ ዝነገሩኒ። እወ። ኣይጸንሓንን። ኣይጸንሐን። ሕጂ ጓሶት ምስ ጸንሑኒ ልበይ ምልስ ኢላ። ኣታ ከምዚ እንዲዩ ኣጋጢሙኒ ኣሎ። እወ የጋጥም እዩ፣ ንስኻ፣ ሰብ እንዲኻ፣ ብኣምሳል ኣምላኽ እንዲኻ ሰሪሕካ፣ ከመይ ገይሩ ደፍረካ ብሉኒ። ኖ ሰብ ይበልዕ እሰምዕ፣ ኣነስ ከምኡ እየ ዝሰምዕ። ኖ ሓደ ቀትሪ ኢሎምኒ። ረፋዲ። እወ። ምሸት ለይቲ ተዝኾን ምደፈረካ ኢሎምኒ። ኣሃ። ግን ኻ ደቂስካ ተዝጸንሕ ብኣምዑትካ ምኣተወካ ነይሩ ገለ ኢሎምኒ። ጽቡቕ። ሰብኡት። ጽቡቕ ናይ ስፖርት እንታይ ሽሙ እዩ? ስለምንታይ፣ ብዙሕ ትንቀሳቐስ፣ ብዙሕ ትጎይ እንከለኻስ፣ ወይ ምስዞም ኣትለታት ወይ ምስዞም ናይ ተወዳደርቲ ናይ ጉያ፣ ዝኾነ ይኹን ርክብ ዶ ይጸንሓካ? ክለብ ዋርሳ 2005 ነይረ እየ። እወ። እታ ታሴራ እውን ምሳይ ኣላ፣ እታ ናይ ክለብ ነበረት፣ እወ። ጁባ እያ ነይራ። ምስኦም ናይ ሓደ ዓመት ገይረ ነይረ። ምስኦም ሰርሕ ነይረ እየ። ከማነይ ሽዑ እቲ ሽዑ ነበረ ኣሰልጣኒ ነጊረዮ፣ ብግልፂ ነጊረዮ። ኣነ ከምዚ ከምዚ እየ፣ ወልፍታት ኣለኒ፣ ስፖርት ኸኣ ፈቱ ኢለዮ። ሕጂ እሱ ካልኣይ ዜጋ እዩ ጸኒሑ። ኣይዞ ኢለኒ። ኣይዞ፣ ችግር የለን፣ ጸገም የለን፣ ዋላ ሓንቲ። እቲ ወልፍታት ኣብ ነብስኻ ዘሎ፣ እቲ ኒኮቲን ዘሎ ኣብ ነብስኻ፣ ዋላ እቲ ናይ ኢታኖል ናይቲ መስተ ትሰትዮ ኩሉ፣ እቲ ካፌን፣ በቲ ዘብዘብ ትብሎ ዘለኻ በቲ ረሃጽ ክወጸልካ እዩ፣ እቲ ስፖርት ጥራይ ትግደፍ እዩ ዝብለኒ ነይሩ ማለት እዩ። ብድሕሪኡ ግን ኣይተሓወስካን፣ ኣይተወዳደርካን። እቲ ክለብ ፋሕ ኢልና ገለመለ በበይንኻ ኮይኑ፣ እቲ ልምዲ ግን ኣሎ። ቅድሚኡ በይነይ እየ ዝገብር ነይረ፣ ዝበዝሐ በይነይ እየ ዝገብር ብዙሕ ግዜ። እቶም ናይ ክለብ እውን ንራኸብ ኢና ሕጂ። እቲ ኣነ ዝመርጾ ቦታ ኸኣ እቶም ናይ ክለብ መጺኦም ይገርመካ። እቲ ኣነ ዝመርጾ ቅርጺ መሬት እቶም ናይ ክለብ ኣብኡ መጺኦም። ኣብ ኣስመራ ዲኻ ጀሚርካዮ ዋላ እንከላይ ኣብ ኢትዮጵያ ከለኻ እዩ እዚ ኣብቲ ዝተወለድካሉ ቦታ ኢኻ ጀሚርካዮ? እቲ ወልፊ ኣብኡ ጀሚረ እምበር፣ እቲ ስፖርቲ ገለ ገለ ኣብዚ። ኣብ ገለ ገለ ነይሩ፣ እቲ ናይ ጥዕና፣ ናይ ኩዕሶ ኣብ ቀዳመ ሰንበት ስሕት ኢልካ ምጽዋት ገለ ከምኡ ነይሩ። ኣብዚ እየ ግን ጀሚረ፣ እቲ 95 ካብኡ ዘሎ ገለ እንዳበልካ፣ እንዳበልካ ቀስ ብቐስ እዩ ኣትዩ ኣብቲ ነብሰይ ማለት እዩ። እንዳ ጂም ምኻድ፣ እንዳ ጂም ሕጂ እንዳ ሓጎስ ገብረ ክርስቶስ፣ ዋላ እንዳ ዳዊት ኣባዲ፣ ኣብታ ዝሰርሕ ነይርና። እቲ ነብሲ የለን ሕጂ፣ በቲ ጉያ እዩ ጠፊኡ። ኣሃ። እቲ ማርሻል ኣርት እውን ከምኡ፣ እቲ ካራቴ ዝበሃል ማለት እዩ። እወ። እወ፣ ሕጂ እቲ ትንክፍ ትንክፍ እየ ንሰን። ጽቡቕ። እቲ ዝበዝሐ ኣብቲ ጉያ እዩ፣ እቲ ሓይሊ፣ እቲ ዓመታት ዝወሰደ። ኦኬ። ቋንቋታት፣ እንተ ብዕድል ድዩ እንተ ብመጽናዕቲ ዘጽናዕካዮ ዝመለኽካዮ ቋንቋታት ኣሎ? ክንደይ ቋንቋታት ኢኻ ክትዘራረበሉን ክትረዳዳኣሉን ትኽእል ትመልኮ ቋንቋታት? ኦኬ፣ ናይ ኣቦይን ናይ ኣደይን ትግርኛ ኣሎ። ሓደ። እቲ እንግሊሽ ፈታትን እየ። ሓራይ። ሓሳበይ ክገልጸሉ እኽእል እየ፣ ዝብሉኒ እውን ክሰምዓሉ እኽእል እየ ማለት እዩ። ካልኣይ። ኣምሓርኛ ኸኣ ኣሎ ማለት እዩ። ሳልሳይ። ተወሊደ ዝዓበኹሉ ቦታ። ኦሮምኛ እውን ኣሎ ናይቲ ቦታ። ኦሮሞ። ዓረብ ዓረብ። ቁሩብ ቁሩብ እፈታትን። ፈታትን። እወ፣ መስተይ ማይ ገለ ቁሩብ። ጥልያን እውን ክብሎ ናይ ክእለነይ ግን ቁሩብ እሱ ሓደ ሓደ እዩ፣ ብዙሕ ኣብ ግምት ኣይኣቱን እሱ። ኣየናይ እዩ ዝያዳ ክትሰርሓሉ ትኽእል ቋንቋ? ኣነ ሕጂ ቆልዓ ከለኹ እንደ መፂአ ካብ ኢትዮጵያ፣ መባእታ ኣብዚ እየ ጀሚረ። እወ። ሓሙሻይ ክፍሊ ሓሊፈ እየ መፂአ። ኖ፣ ሻድሻይ ክፍሊ ሓሊፈ እየ መፂአ ናብዚ። እወ። ሻድሻይ ክፍሊ ሓሊፈ መፂአ፣ ንሓሙሻይ ኢኻ ትምለስ ኣብዚ፣ ከምኡ እዩ እቲ ሕጊ። እወ። ንሓሙሻይ ተመሊሰ፣ ካብዚ ሓሙሻይ ክፍሊ እየ ጀሚረ። ቤት ትምህርቲ ፍኖተ ጥበብ ቀዳማይ ደረጃን ካልኣይ ደረጃን። ካልኣይ ደረጃ ሓላይ፣ ሳዋ ኸዓ ዋርሳይ ይከኣሎ፣ ብድሕሪኡ ኸዓ እቲ ናይ ኮርሳት ገለ ነይሩ፣ ብድሕሪኡ በቲ ቋንቋ እውን ተሳሒበ እንዳ ዜና መፂአ። እቲ ናይ ቋንቋ ናይ ምልከት ናይ ኦሮሞ ማለት እዩ። ኦኬ። ኣነ ሕጂ እንታይ እየ ዝብል፣ ሰብ እንዲ ዝብለካ፣ ብትግርኛ እየ ተማሂረ እየ ዝብሎም ኣነ ሕጂ። እወ። ኣብቲ ኸዓ እቲ ቆልዓ ከለኹ፣ እቲ ኣምሓርኛን ኦሮምኛን ከዓ ምስቶም ቆልዑ እዩ ኣትዩኒ። ርእስኻ ባዕሉ እንታይ ሽኾን። ሕጂ ክትቁፀረሉ ትኽእል ቋንቋ፣ እቲ ፅሩይ ክንደይ እዩ? ክትቁፀረሉ ትኽእል፣ ክትሰርሓሉ ትኽእል? ኣርባዕተ። ስለዚ ኦሮሞ፣ ኣምሓርኛ፣ ትግርኛ፣ እንግሊሽ፣ እንግሊሽ። ይረዳእለኒ። ፅቡቕ። ቀስ ብቐስ ናብቲ ቀንዲ ሞያኻ ንመፅእ ኣለና። ጋዜጠኛ ኢኻ እውን። ናይ ምንታይ ጋዜጠኛ ኢኻ? ንክንደይ ዓመት ኢኻ ሰሪሕካ ኣሎ? ኤርትራዊ መደብ ኦሮምኛ። መደብ ቋንቋ ኦሮምኛ እዩ። ተዳሉ ነርካ። ኦኬ፣ ፅቡቕ። ኣብዚ ንክንደይ ዓመታት ሰሪሕካ ኣሎ? 2007፣ መወዳእታ 2008 ኣብቲ ፈለማ እየ መፂአ። እወ። ቅድሚ 11፣ 12 ዓመት ኣቢሉ ኸውን ማለት እዩ። ኦንዋርድስ ካብኡ ንነጀ ሰሪሕካ ኣለኻ ማለት እዩ። ኣብዚኣ ሕጂ እንታይ ኣላ? ኣብ ቴሌቪዥንን ሬድዮን እንዲና ንሰርሕ ነይርና ሕጂ። እንታይ ኣጋጢሙ ሓደ ግዜ እቲ ሓላፊናስ ቃለ መሕተት ገብረልና። ብኦሮሞ ኢና ንዘረብ ዘለና ኣብ ቴሌቪዥን። ሕጂ ኦዲየንስ ርእየካ ኣሎ ተፈላለየ። እወ። ኣብ ሃገርካ ርእየካ ኣሎ፣ ኣብ ጎረባብቲ ርእየካ ኣሎ፣ ኣብ ኣውሮፓ ኣሜሪካ ርእየካ ኣሎ። ሕጂ እንታይ ኢሉ ሓተና? ኣበይ ተወሊድኩም? ኣበይ ክኢልኩሞ እቲ ቋንቋ? ሽምና ኸ እንታይ? ሞጎስ ነጋ ገነት። እወ። ሕጂ እቲ ኦዲየንስ ይሰምዕ። እዚአን እንታይ እዩ ሽሞም ካልእ ኦሮሞ መሲሎምና ነይሮም እኮ። መን ይሰምዕ? ኣሜሪካ ደለዉ ኦሮሞ ኣብኡ ተወሊዶም ዳዓብዩ ቆልዑ። እወ። እቶም ዲያስፖራ ዝበሃሉ ማለት እዩ። ዲያስፖራ። ይሰምዕዎ። ሕጂ እሶም ቋንቋ ኣቦኦም ኣዲኦም ኣይክእሉን እዮም ጽቡቅ ገይሮም። እወ። እዚኦም ሲ ኤርትራውያን ከለዉ፣ ቋንቋና ክኢሎም መሊኾሞስ እሞ ኸዓ ኣብ ሜድያ መጺኦም። ንሕና ኸዓ፣ እወ። ነቲ ናይ ኣቦኦም ንኽላመዱ ሲ ተለዓዒሎም። ኦኬ። ከምኡ ኢሉ እቲ ኣምታ ሽሙ እቲ ሓበሬታ መጺና። ምናልባት ኣብ ኦሮሞ ከምዚ ዘዕልሉናስ፣ ታይትል እውን ገለ መፀውዒታት እውን ይህቡ እዮም ነቶም ምስኦም ዝነብሩ። ንኣብነት ተስፋዬ ገብረኣብ ጸሓፊ ገዳ ገብረኣብ ይብልዎ። ንለገሰ ኣስመሮም ፕሮፌሰር እውን ሃዩ ይብልዎ እዮም። ሃዩ። ካብ ቤተሰብኩም ወይ ንስኻ እኳ ቆልዓ ስለ ዝነበርካ ሒዝኩሞ ዝመጻኹም ሽም ኣሎ ድዩ የለን? ጽቡቕ፣ ጽቡቕ ኣርእስቲ ኣልዒልካ ኣለኻ። እዛ ሕቶ እዚኣ ጽብቕቲ እያ። ስለምንታይ? እቲ እንታ ሽሙ ይሃቡና። እታ ሽም ኣይትማይ እታ መጽእ። ማዕረግ ማለት እዩ። ሃዩ ማለት ንሓደ ሊቅ ማለት እዩ። ወልፍታት ምልስ ኢልና ናብቲ ናይ ድሕሪት እንታይ ዝገደፈልካ ሳዕቤናት ኣለዎ? ብስፖርት ካብቲ ሳዕቤናት ንኽንደይ ኣጥፊእኻ? ሳዕቤናት ኣሎ፣ ኣሎ። ሳዕቤናት ኣሎ። ናይ መስተ፣ ናይ ወልፊ፣ ናይ ጫት፣ ናይ ኩሉ። እዋ፣ እዋ፣ ኣሎ፣ ኣሎ። ጫት ሕጂ እንታይ እዩ? ጫት እኳ ብዙሕ እንታይ ሽሙ ትንክፍ ኣቢለ እንደ እንታይ ሽሙ ገይረ እያ፣ ኣቋሪፀ እያ። እዋ። ጫት ሕጂ እቲ ፈለማ እንታይ እዩ ድዕሽወካ? ርእስኻ ፍሬሽ እዩ ድገብረካ። ሓድሽ፣ ሓድሽ ካልእ ዓለም እዩ ደእትወካ ኣብቲ ፈለማ እዋን። እዋ። ናይ ጫት ሳዕቤን ግን እንታይ እዩ? መረቕ ናይ ነፍስኻ እዩ ደድርቆ። እንቁጾ እዩ እቲ ናይ ነፍስኻ ሲ፣ እቲ ቦዲ ሲስተምካ ጽቡቕ ከም ዘይሰርሕ። ኩሉ ወልፊ ደበለ ሲ ጥዑይ ኣይኮነን። እዋ። እቲ ዘናይን ቦዲ ሲስተምካ ጽቡቕ ከም ዘይሰርሕ እዩ ዝገብሮ። ትሽዓተን ስርዓታት ኣካላትና ጽቡቕ ከም ዘይሰርሕ እዩ ዝገብሮ። ኣነ ሕጂ ናይ ምርኣይ ክእለተይ እውን ሳዕቤን ኣሕዲረለይ ነይሩ እዩ ቅድሚ ሕጂ። ጎዲሉ ነይሩ። ትትኪ፣ እወ። ሕጂ ናይ ዓይኒ ሕማም እቶም ክኢላታት ከም ዝገልጽዎ፣ ናይ ምድካምን ናይ ሕማምን ኢሎም ይገልጽዎ እንድዮም። ሕጂ እወ። ዓይኒ ናይ ምርኣይ ምድካም ወይ ድማ ካልእ እንታይ ኣኸቲሉልካ ነይሩ። ናይ ምድካም ገይሩ ነይሩ። ሕጂ ጸሓይ ከምዚ ኢለ ክርኢ ኣይክእልን ነይሩ። ናይ ትትኪ ሓደ እዚ። ነበረ። እወ። ካልእ ካብ ስርዓተ ምስትንፋስካ። ብሮንካይት ሒዝኒ ኣሎ። ብሮንካይት። ብሮንካይት። ብሮንካይት ማለት እዚ ነድሪ ጉርጉማ። እወ። ነድሪ ጉርጉማ። ነድሪ ጉርጉማ ሒዝኒ በቲ ሽጋራ ዝመጸ ማለት እዩ። እወ። ካልእ እውን ምናልባሽ ኣብቲ ባህልናን ገለና ስንፈተ ወሲብ እውን ኣስዒብለይ ኣብ ነፍሰይ ድሪኦ ማለት እዩ። ልክዕ ኣብቲ ሳይንስ ዘሎ ሲ ኣብ ነፍሰይ ድረኣኹ ማለት እዩ። ኦኬ። ስንፈተ ወሲብ የምጻልካ እዩ። ስለዚ ካብዚ ብስፖርት ኣመሓይሽካዮ ዶ ነዚኢታት? እወ፣ ተመሓይሹ፣ ተመሓይሹ እዩ። ኩሉ ናብ ንቡር ተመሊሱ ዶ? ናብ ንቡር ተመሊሱ እዩ ማለት፣ እቲ ኩሉ እቲ እንታይ መፂኡ፣ እቲ ኣመጋግባኻ ተመሓይሾ፣ እቲ ሆቴልታት ትገድፎ፣ መፂኡ እዩ፣ ተመሓይሹ እዩ። ካብቲ ዝነበረ ሕጂ እቲ ስሞከር ከለኹ ወይ ድማ ኣትካኻይ ከለኹ፣ እወ። ኣገባብ ኣደቃቅሳይ ለይቲ ርእሲ ዝገብረለይ ነይሩ ሕጂ እቲ ነብሲ። ሕማቕ በቃ ተመዛበለ እዩ ነይሩ። እወ። ሕጂ ግን ድሕሪ እቲ ወልፍን ገለን ምቁራጽ ጽቡቕ በቃ ስጡም ኢኻ ትድቅስ። ኣሎ ኣብ ርእሰይ ዝገደፎ እውን ኣሎ እኮ ብጀካ እቲ እንታይ ሽሙ፣ ኣብቲ እወ። ርእስኻ ድሕድሮ ኣሎ። ሳዕቤን እወ። ደምጽኦስ ኣሎ ኣብቲ ርእሲ። ኦኬ። ንዝበዝሐ ግን ሪካቨሪ ወይ ድማ ንዝበዝሐስ ኣማሊስካዮ ኢኻ ጥዕናኻ። ተማሊሱ እቲ ስፖርቲ እወ። ሽሙ ዝገብሮ። ጽቡቕ። ናይ መጻኢ ኣብ ስፖርት ዘለካ ከመይ እዩ? ቀጻሊ ከም ላይፍ ዲኻ፣ ከም ባህሊ ዲኻ ሒዝካዮ? ወይ ንዕላማ ንስራሕ ክትጥቀመሉ ትሓስብ ዲኻ? እንታይ እዩ እዚ? እወ፣ ሕጂ ንጥዕና እንድዩ። ኣብቲ ውድድራት ቅድም ኣብቲ ናይ እንታይ ሽሙ እዩ ነይሩ፣ ኣብቲ ንኣሽቱ ከለኻ እንድዩ ዝግበር። እወ። እቲ ዝበዝሐ ንጥዕና እዩ። ስፖርት ሕጂ ኣብ ደመይ ኣትዩ። ሓደ ነገር በቃ። ሕጂ ተደጋጋሚ፣ ተደጋጋሚ፣ ተደጋጋሚ እንተ ደኣ ጌርካዮ፣ ይወሃደካ እዮም ነብስኻ። እዚ ተዋሃሂዱ እዩ ምሳኻ ተዋሃሂዱ ማለት እዩ። እዩ። Running is my life እብል ኪፕቾጌ። እሱ ጽቡቕ። ከይደግሞ። እሞ ናይ ኬንያ ጎያይ እሱ ከምኡ እብል። እንታይ ይብል? Running is my life። ኦኬ። ብዘይ ጉያስ ክነብር ኣይክእልን እየ። ኣነ ሕጂ እንተ ዘይጎየ እዚ ቀጮጮ ብለኒ ሙሉ መዓልቲ ኣይፈኹሰንን። ምስ ሰባት ንገራጮ በቃ። ሎሚ ጎይኻ ዶ? ሎሚ ኣጋጣሚ ዕረፍቲ እያ ነይራ። ዕረፍቲ እያ ነይራ። ናይ መዓልቲ ዕረፍቲ። እንተ ደኣ ጽቡቕ ግን ኣይተጋራጨኻናን ኣለኻ፣ ደሓን ደሓን ኢኻ። እየ ዘለኹ። ኣሎ፣ መዓልቲ ኣለዎ፣ መዓልቲ ኣለዎ። ልምዲ፣ እቲ ወልፊ ናብኡ እዩ ተቐይሩ ማለት እዩ። ጽቡቕ። እስከ በዚ ኣጋጣሚ፣ እንታይ ብዙሓት ሰባት እዋ። ኣብ መስተ፣ ብፍላይ ኣብ ደገ፣ ሓደ ሓደ ጸገማት ዘለዎም ናይ ወልፍታት እውን ክረኣዩ ይኽእሉ፣ ዋላ ኣብዚ እውን ዘለዉ፣ ንመዋጽኦ ክረኽቡ እንታይ ምኽሪ ኢኻ ተመሓላልፈሎም በዚ ኣጋጣሚ? እወ፣ ሕጂ እታ ወልፊ፣ ኣነ እዚ ወልፍታት ክጠቕሶ ዝጸናሕኩ ሕጂ ብሓንሳብ ኣይኮንኩን ኲት ገይረዮ። እወ። ኲት ማለት ብሓንሳብ ብሓንሳብ ቁራጽ። ኣቋረጽካዮ። ገሊኦም ሕጂ ከምኡ ብሉኒ እዮም፣ ንዘራረብ ኢና። ኣነ ብሓንሳብ እየ ኲት ገይረያ እብለካ። እወ። ብሓንሳብ ካት ገይረያ ኣቋሪጸያ እብለካ። ናተይ ግን ነዊሕ ዓመታት እያ ወሲዳ። 95 ኢና መጺና ካብ ኢትዮጵያ ናብዚ። ኣነ ግን ኣብቲ ክላስ ከለኹ ንገዛእ ርእሰይ ሸግረኒ ነይሩ በቃ። መዓስ መወዳእታ ፕሬድ በጽሐት? ኣብቲ ሽጋራ ክጎይ። እወ። ካብኡ ኣትሒዘ 3 ወርሒ ገድፎ ትለዓለኒ፣ ዓመት ገድፎ ትለዓለኒ፣ 2 ዓመት ገድፎ ትለዓለኒ። ሕጂ ግን ነዊሕ ዓመት ኣቋሪጸ በቃ። ነዊሕ፣ ነዊሕ እዋን። ሕጂ ገሊኦም ይፈላለ እዩ ሰብ። ገሊኦም ካት ገይሮም ነዊሕ ዓመት ዝኸዱ ሰባት ኣለዉ። እወ። ሕጂ ኣበየናይ ኩነታት እያ ትለዓለኒ ነይራ? 3 ወርሒ ኣቋሪጸ ትደክሰኒ። እቲኦም ከምኡ ዓይነት ጀማዓ ክትረኽቦም ከለኻ። ክረኽቦም ከለኹ፣ ኣውደ ኣመት ኢለ ከይደ፣ እንዳ ሜስ ኪዳነ ምህረት ዶ ዋላ ማእኸል ከተማ ዶ ዋላ በዚ ጉዳይ ኩሉ እዚ እንዳ መስተ ክትበጽሕ ከለኻ፣ እታ መስተ ይትንክፋ፣ ወይ ኣብቲ ባር ኣትየ መስተ ይትንክፍ፣ እሳ ትረኣየኒ ሽዑ። ኣብኣ ትደክሰኒ። እቶም ሰባት ከኣ፣ እቶም መካይድቲ ከኣ፣ መካይድቲ። ስለዚ ሓደ መካይድቲ ክትቅይር ኣለካ። መካይድቲ ክትቅይር ኣለካ። ኣነ ሕጂ እንታይ ልምዲ ኣተኣታትየ ኣለኹ? እዛ ቡን ምስታይ ከኣ ኣላ ሕጂ። ቡን። ምስቲኦም ባር ደምስዩ፣ እወ። ምስቲኦም ኣብ ሽጋራ ድውዕሉ ገዲፈ፣ ዋላ ምስ ኣንስቲ ቡን እወ። ሪላክሴሽን ትጥቀመላ እየ። ስለዚ እታ ጥዕናኻ ስለ ትሕሸከስ? ሽጋራ ይስሕባን እየን ንሰን። እታ ቡን ቁሩብ ተዕልለካ። እወ። ድሕሪ ስራሕካ፣ ድሕሪ ስፖርትኻ፣ እወ። ወይ ካልእ ንባብ ድዩ ካልእ ንጥፈታት ምስ ወዳእኹ፣ እንታይ ይደሊ ሽዑ? ሰብ ሰብ ይደሊ። እወ። ሪላክሴሽን ኣለይካ። እንታይ ይብሉ ጸዓዱ ሕጂ ሲ በቲ ናይ ቅድም ናይ ሳይንስ እንታይ ይብሉኻ? ካብ 24 ሰዓት፣ 8 ሰዓት ኣብ ስራሕ ኣብሉኻ። እወ። 8 ሰዓት ኣብ ድቃስ፣ 8 ሰዓት ኣብ ሪላክሴሽን፣ ኣብ ሪላክሴሽን። ምዝንጋዕ ኣብሉኻ። ኦኬ። ምክንያቱ ሕጂ እቲ ሳይንስ፣ እቲ ሳይንቲፊክ ስታዲ ወይ ድማ ሳይንሳዊ መጽናዕቲ ሓድሽ ሓድሽ እንዲ ዝወጽእ፣ እወ። ናይ ድቃስ ገለ ክንኪ ይኽእል፣ ገለ ገለ። ኣይነከይን ኣሎ። 8 ሰዓት ክድቅስ ኣለዎ ሓደ ሰብ። ክድቅስ ኣለዎ፣ እወ። ምሉእ ጥዕና ማለት እዩ። እሞ ሰዓትና እውን እንተኣኸለ ሓይሽ ጠጥዕሙ ከሎ፣ ክንፋነዎ ይሓይሽ ዝዕላል። መዓልቲ ጌርና ከኣ ክንምለሶ እንዲና። ተኸታተልትና ድማ ነቲ ስፖርታዊ ንጥፈታትካ እውን ክርእይዎ ስለ ዘለዎም፣ ካብዚ ዘለናዮ ከባቢ እውን ገለ እንዳተንቀሳቐስና ስእሊ ክንወስድ ኢና። ኣትሊስት ገለ ውሑድ ኣብነት ክኾኖም ዝኽእል፣ ኣርኣያ ክኾኖም ዝኽእል ረኺቦም ክኾኑ ተስፋ ንገብር ተኸታተልትና። ንብዙሓት ኣብ ምህናጽ ሰብኣውነት ዝርከቡ ሰባት ድማ ብዙሕ ሓበሬታ ክኾነሎም ተስፋ ንገብር። ኣብ ካልእ ኣጋጣሚ እውን ፍልይ ብዝበለ ክንራኸብ ንኸውን ተስፋ ንገብር። ሞጎስ ፍስሃየ፣ የቐንየልና። የቐንየለይ፣ ሃይማኖት። ዝኸበርኩምን ዝኸበርክንን ተኸታተልቲ ኤሪትሪያን ሚድያ ኔትወርክ ዩቱብ ቻነል፣ ንሎሚ ቀሪብናዮ ዝነበርና ጋሻና ሞጎስ ፍስሃየ፣ ምስ ኩሉ ህይወቱን ንጥፈታቱን፣ ምስ ሞይኡን ምስ ቋንቋታቱን ዝገበርናዮ ዕላል ኣብዚ ዛዚምና ኣለና። ብስምኩም ኣዚና ኢና ነመስግኖ። ንስኹም እውን ካብዚ ዘዕለልናዮ ገለ ነገር ረኺብኩም ክትኮኑ፣ ተዘናጊዕኩም፣ ሓበሬታ ረኺብኩም፣ ገለ ሓበሬታ ሰኒቕኩም ክትኮኑ ተስፋ ንገብር። መጎስ፣ ገለ ናይ ጉያ ኣዕሩኽ፣ መሓዙት፣ ብኻልእ እውን ሓበሬታ ምሳኻ ክመሓላለፉ ዝደልዩ፣ መልእኽቲ ክህቡኻን ሓበሬታ ክህቡኻን ሓበሬታ ክወስዱን ዝደልዩ ስለ ዝህልዉ፣ ቴሌፎንካ ንተኸታተልቲ ክትገድፈሎም ፍቓደኛ ዲኻ? ፍቓደኛ። ኦኬ፣ እሞ ቴሌፎን ክትቦም። ብመጀመርታ ንዝገበርካለይ ቃለ መሕትት ኣንዴለይ ይብለካ። ቁጽሪ ቴሌፎነይ 07 41 84 18። ክደግማ እየ። ቁጽሪ ቴሌፎነይ 07 41 84 18። ወይ እውን ከምዛ ናተይ ኣተሓዛ ገይረ ዝሓበርኩኻ፣ 07 418 418። ክልተ ግዜ እንተ ጌርካያ ኣቋራጭ ክትኮነልካ ትኽእል እያ ማለት እዩ። ንምዝካራ ኸኣ ዝቐለለት ትኸውን። እሞ ኣዚና ነመስግነካ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ናይ ሎሚ ዕላልና ኣብ በረኻ ብምዃን ኢና ኣካይድናዮ ዘለና። እዚ ከባቢ ባህ ኢልኩም ክኸውን ተስፋ ንገብር። ኣብ ከባቢ ቤት ገርጊሽ ኣብ ዝርከብ ልሙዕ ቦታ ብምዃን ኢና ናይ ሎሚ ዕላልና ነካይዶ ዘለና። ሰብ ካሜራ እውን ንድሕሪት እንተ ቢልካ ብኣደላ ኔስተር መምለሲት የብላን ይብሉኒ ኣለዉ። ተጠንቂቐ እየ ዘካይዳ ዘለኹ። ሕጂ ኣዝየ እየ ዘመስግነኩም። ኣብ ካልእ መደብ ብሰላም ክንራኸብ ኣምላኽ ፍቀዶ። የቐንየልና። ሰላም።